ክትዕ፣ ክትዕ፣ ክትዕ። ሰላም ዝኸበርኩምን ዝኸበርክን ሰማዕትና፣ ክልተ ሰሙናዊት መደብ ክትዕ ሒዝና ቀሪብና ኣለና። ናይ ሎሚ ምሸት ትሕዝቶ መደብ ክትዕ ንወለንታዊ መርመራ HIV ኤድስ ዝድህስስ እዩ ክኸውን። ወለንታዊ መርመራ HIV ኤድስ ንግበር ኣብ ነብስና ንዘለና ርእሰ ተኣማንነት ዶ ወይስ ኣብ ልዕሊ ካልኣይና ዘለና ጥርጣረ እዩ ዓቢ ደራኺና ዝብል ኣርእስቲ ሒዝና ቀሪብና ኣለና። ኣርእስትና ክደግመልኩም፣ ወለንታዊ መርመራ HIV ኤድስ ንግበር ኣብ ነብስና ንዘለና ርእሰ ተኣማንነት ዶ ወይስ ኣብ ልዕሊ ካልኣይና ዘለና ጥርጣረ እዩ ዓቢ ደራኺና ዝብል ኣርእስቲ እዩ ክኸውን። ሰማዕትና ናብ ቁጽሪ ቴሌፎናትና 20 18 18 ወይ ድማ 20 02 66 ብምድዋል ሓቢርኩምና ከተምስዩ ናይ ወትሩ ዕድሜና እዩ። ደውሉ። ጸውዒ ቴሌፎናትኩም ንምቕባል ፍሬወ ዳንኤል ምስ ስቱድዮ ቴክኒሻን ጽንዓት ኣቦዶም ተዳሊና ኣለና። ቴሌፎናትና ክደግመልኩም፣ 20 18 18 ወይ ድማ 20 02 66። ኣርእስትና ወለንታዊ መርመራ HIV ኤድስ ንግበር ኣብ ነብስና ንዘለና ርእሰ ተኣማንነት ዶ ወይስ ኣብ ልዕሊ ካልኣይና ዘለና ጥርጣረ እዩ ዓቢ ደራኺና? ሄሎ። ሰላም፣ መርሓባ። ሄሎ። ሄሎ፣ ሰላም። ሄሎ፣ ፍሬወት ዳንኤል። መርሓባ፣ ከመይ ተዋዕለ መን ክብል? ደሓን ዶ? ኣነ ሃብቶም እየ፣ ሰናይ፣ ሃብቶም ዒታሮ። ሃብቶም ዒታሮ፣ ደሓን ዶ? ከመይ ቀኒኻ? ከመይ ቀኒ ፍሬታ? ሰናይ እዩ። ህይወት ከመይ ኣሎ? ስራሕ ደሓን ድዩ? ብጣዕሚ ጽቡቕ እዩ። ናፍቖትኩም ገዲፍካ እቲ ፍሬታ። ሰናይ፣ መጺና ኣለና ምስ ኣርእስትና ሃብቶም ሓወይ። ሎማዓንቲ ኣልዒልናዮ ዘለና ኣርእስቲ ከምዚ ክትከታተሎ ጸናሕካ እዩ እሞ እንታይ ሓሳብ ይህልወካ? እዋ፣ እዚ እንታይ እዩ ፍሬታ፣ ካብ ነብሰ ምትእምማን ኮይኑ ይስምዓኒ። ምኽንያቱ እዚ ንስኻ ነብስኻ እንድሕር ደኣ ኣሚንካ፣ ነቲ ትሓልየሉ ስድራ ቤት፣ ነታ ትሓልየላ በዓልቲ ቤት፣ ትፈትዋን ተኽብራን በዓልቲ ቤትካ ሓልዮት ከተርእዋ ስለ ዘለካ፣ ኣነ ከምዚ ከምዚ ካባኻ ተፈልየ ስለ ዝነበርኩ፣ ሕጂ ከምዚ ክገብር እየ ትብላ። ዋእ፣ ብሓባር ዘይንገብር፣ ኣነስ ከኣ ምሳኻ ዘይገብር። ሕጂ ኩሉ ግዜ እንታይ ነብሰ ምትእምማን እዩ ይብል ኣነ። ስለዚ እቲ ኣብ ነብስና ዘለና ርእሰ ተኣማንነት እዩ ዝድርኾ ዘሎ። ብልክዕ፣ እቲ ኣብ ነብስና ዘለና ምትእምማን፣ እወ። ኣብቲ ስድራ ቤትና ዘለና ሓልዮት፣ እወ። ኣብ መጻምድትናን ደቅናን ወይ እቲ ሓፈሻዊ እቲ ናይቲ ርዝነት ናይቲ ሕማም ንባዕሉ እወ። እንታይ ይገብረካ እዩ? ናብ ከምኡ ይድርኸካ እዩ። ስለዚ እቲ ትብዓት መጀመርያ፣ እቲ ምትእምማን ኣብ ነብስኻ ሒዝካ፣ ብድሕሪኡ እቲ ርዝነት ናይቲ ሕማም ከኣ ንኸምኡ ንኽትገብር ግልጺ ይገብረልካ ማለት እዩ። ስለዚ እቲ ትብዓት እዩ፣ እቲ ነብሰ ምትእምማን እዩ ናብ ከምኡ ዘእትወካ ዘሎ። ነብሰ ምትእምማን ሃሊካ ንምንታይ ኣብኡ ከለኻ ዘይተብል ተኾንካ ከኣኒ፣ ነቲ ምሳኻ ዘሎ እውን እቲ ምትእምማንካን ሓልዮትካን ክብረትካን ተርእዮ ኣለኻ ማለት እዩ። ንስኻ ሩፍ ኢልካ ምስቲ በዓል ቤታ ወይ ምስታ በዓልቲ ቤትካ ንኽትከይድ እንድሕር ደኣ ኾንካ፣ ኣነ ከምዚ ከምዚ እየ እሞ ካባኺ ክንድዚ ተፈልየ ነይረ እሞ ሕጂስ ከም ዝተገበርና እንታይ ጸገም ኣሎ? ንሳ እውን ብኣንጻሩ ኣነ ከምዚ ከምዚ ገይሸ ነይረ እየ እሞ ሕጂ መጺአ ኣለኹ፣ ክንድዚ ኣዋርሕ ወይ ክንድዚ ግዜ ስለ ዝተፈለኹ ኣነ እውን ክገብር እየ። ሕጂ ብኽልቲኡ ጾታ ማዕረ ኮይኑ እዚ ብነብሰ ምትእምማን ትገብሮ ክኸውን ክኽእል ኣለዎ። ሕራይ ሃብቶም፣ ኣዝየ እየ ዘመስግነካ። ናይ ወትሩ ዓሚልና ኢና ኢኻ እሞ ኣዝየ እየ ዘመስግነካ። ብሩኽ ምሸት ሃብቶም። ሰላም፣ መርሓባ። ሄሎ። ሄሎ፣ መን ክብል? ሄሎ፣ ኣነ ኣበባ፣ ኣበባ ምምሕዳር ሃዳም ደቀምሓረ። ኣበባ ሓፍተይ፣ ሬድዮ ኣላ ኣብ ከባቢኺ፣ እታ ሬድዮ ጥፍእ ተቢልክያ ንጹር ክንሰማማዕ ኢና። ሓረ፣ ሓረ። ሰናይ፣ ኣጥፊእክያ ኢኺ ሕጂ። እወ። ጽቡቕ። እንታይ ሓሳብ ኣለኪ ኣበባ? እወ፣ ኣነ ሓሳበይ እንታይ መሲሉኩ፣ ኩሉ ግዜ ኣብ ነፍሰ ተኣማንነት እየ ዝብል። ሕጂ ነፍሰ ተኣማንነት እንድሕር ኣልዩካ ንኩሉ ኢኻ ትዕወተሉ። ነፍሰ ተኣማንነት እንድሕር ዘይብልካ ከዓኒ ንኩሉ ኢኻ ትቐትሎ። እቲ ምንታይ? ኣነ ነፍሰይ ኣሚነ እንድሕር ደኣ ኸይደ፣ ነቲ ዝመጽእ ዘሎ ናይ ሕማም HIV ይኹን ንዝኾነ ነፍሲ ዝኣምን ንዝኾነ እዩ ዝጻወር፣ ንዝኾነ እዩ ከዓኒ ዝዕወት። ንመርመር ክትብል ከለኻ ኸ ናብቲ ካልኣይካ ዘለካ ጥርጣረ ኸ ኣየርእናል ኣበባ? እወ፣ ሕጂ ኣብ ካልኣይካ ዘለካ ጥርጣረ ነፍሰ ተኣማንነት እንድሕር ደኣ ሃልዩካ እኮ እንታይ ዲኻ ትገብር? ንሱ እውን ስለ ተኣምኖ ይኣምነካ፣ ግሉጽነት ይበካ እዩ። ሕጂ ግሉጽነት ስለ ዝህበካ ንስኻ ነፍሰ ተኣማንነት ጥራይ ከተሕድር ኣለካ። ስለዚ እቲ ንመርመር ክትብል ከለኻ ኣነ ነብሰይ ኣምን እየ ዝብል መልእኽቲ እዩ ዘለዎ እምበር እጥርጥረካ እየ ወይ ድማ ደስ ኣይበለንን ኩነታትና ኣይኮነን ዝብል ዘሎ ማለት እዩ። ኣይኮነን። እንድሕር ከምኡ ኢልካ ይጥርጥረካ እየ እንድሕር ኢልካ ናብ ዘይተደልየ ኢኻ ትኸይድ። ስለዚ ርእሰ ተኣማንነት ናይ ቀንዲ ደራኺ ነቲ ወለንታዊ መርመራ HIV ኤድስ ንግበር ምባል። በቃ። ሕራይ ኣበባ፣ ኣዝየ እየ ዘመስግነኪ፣ ደዊልኪ ብምስታፍኪ የቐንየልና። ሄሎ። መርሓባ። ሰላም ዝኸበርኩምን ዝኸበርክን ሰማዕትና፣ ቀጥታዊት መደብ ክትዕ ምክትታል ኢና ንርከብ ዘለና። ናይ ሎማዓንቲ መካትዒ ኣርእስትና ከምዚ ቀድም ኣቢልና ንካተሎ ዘለና ወይ ዝጸናሕና ወለንታዊ መርመራ HIV ኤድስ ንግበር፣ ኣብ ነብስናን ዘለና ርእሰ ተኣማንነት ዶ ወይስ ኣብ ልዕሊ ካልኣይና ዘለና ጥርጣረ እዩ ዓቢ ደራኺና ዝብል ኣርእስቲ ኢና ሒዝና ቀሪብና ዘለና። ቴሌፎናትና 20 18 18 ወይ ድማ 20 02 66 እየን። ሄሎ፣ መርሓባ። ሄሎ፣ ፍሬ ህይወት፣ ደሓን ዶ ኣምሲኺ? ሰናይ፣ ከመይ ኣምሲኻ? መን ክብል? ወዲ ዓብደላ እየ ካብ ከረን። ወዲ ዓብደላ፣ ከመይ ኣምሲኻ? ሰናይ፣ ሰናይ፣ ደሓን ዶ? ግርም፣ እንታይ ሓሳብ ኣለወካ? ኣነ ሕሳበይ እንታይ ይመስለኪ? እዚ ርእሰ ተኣማንነትን ሓልዮትን እዩ። ነቲ መጻምድቲ ኹን ዋላ ነቲ ትመርሖ ዘለኻን ነቲ ህይወትካን ሲ ልዕሊ ኩሉ ተኣማሚንካ ትገብሮ፣ ኣነጺርካ ነቲ ህይወትካ ኩሉ እዚ በዳህን ንቕድሚት ዘብለካ እዩ ንዓኻ ማለት እዩ። ብሩህ ጎደና ሒዝካ ምኻድ እዩ። እወ። ሕጂ ምስ ከምዚ እዚ ንነፍስኻ ምትዕሽሻው ወይ ከ ነቲ ምሳኻ ዘሎ ምድዋንን ምኽዋል እንተዘይኮይኑ፣ ኩሉ ግዜ ላቦራቶሪ ምግባር ንህይወትካን ነቲ ዘሎ ህይወት ትመርሖን ጽቡቕ እዩ ማለት እዩ ባይ ወገን። እወ፣ ውሕስነት ፈጥረልካ እዩ ኩነታትካ ምፍላጥ። እወ፣ በቃ ንስኻ ኩሉ ግዜ እቲ ብሩህ ነገር ንዓኻ ማለት ሲ ጽቡቕ እዩ። ብወለንታ ነቲ ህይወትካን ነቲ ህይወት ምሳኻ ዘሎን። ሕጂ ምስ ከምዚ ኣነ እዚኣ ዝበለጸት እያ፣ እዚኣ ኣርእስቲ እዚኣ ሲ፣ እቲ ኣርእስትኹም ኩሉ ዘድበለጸ ደዝጠዓመ ምኽርን ማዕዳን ዝመልኦ እንድዩ። ሳላኹም እዩ ዓብደላ ሓወይ። ሳላ ተሳትፎነትኩም እዩ። ሕጂ እንዳመስገናኩም ኢና። ይቐንየልና። ሕራይ፣ ንሕና እውን ሳላ ተሳትፎኹም ኣዚና ኢና ነመስግነካ ዓብደላ። ይቐንየልና። ወዲ ዓብደላ፣ ብሩህ ምሸት። ሄሎ፣ መርሓባ። ሄሎ። መርሓባ፣ መን ክብል? ሄሎ። ሃሎ። ኣህለን፣ መን ክብል? ሃሎ፣ ኣነ በያን፣ በያን፣ በያን። በያን፣ ሬድዮ ኣላ ድያ ኣብ ከባቢኻ? እወ፣ ኣላ፣ ንዓና ኣለኹ። ሰናይ፣ ሕራይ። ሃሎ፣ ሕጂ ሕራይ እታ መደብ መካትዒት ክሰምዓ ጸኒሐ እንድየ። እወ፣ እዛ ሕጂ ኣብ ልዕሊ መጻምድኻ ዘለካ ኣኽብሮት ድያ ወይ ነብሰ ተኣማንነት ገለ እንድያ ትብል መስለኒ። ኣብ ነብስኻ እቲ ንመርመር ወለንታዊ መርመራ HIV ኤድስ ንግበር ክትብል ከለኻ፣ ኣብ ነብስኻ ንዘለካ ርእሰ ተኣማንነት ድዩ ወይስ ኣብ ልዕሊ ካልኣይካ ዘለካ ጥርጣረ እዩ ደራኺ፣ ዓቢ ደራኺ ሓይሊ ማለት እዩ? እወ፣ ሕጂ ዝያዳ እቲ ኣብ ርእሰ ብጻይነት ወይ ከኣ ኣብቲ ስድራኻ ዘለካ ሓልዮትን ብዓበይቲ ርእሰ ተኣማንነት እንድዩ ዝበሃል። ኣነ ከምኡ ዝብል ርእይቶ እንድዩ ዘለኒ፣ ግን እቲ ስድራኻ፣ ኣብቲ ስድራኻ ዘለካ ወይ ኣብቲ ካልእ ዘለካ ኣኽብሮት ከኣ እቲ ዝያዳ እዩ ማለት እዩ ኮይኑ ይስምዓኒ። ሕጂ ስለዚ እወ፣ ሕራይ። ኣቤት፣ ደሓን ሰምዓት ኣለኹ እስከ። ሕጂ ርእሰ ተኣማንነት ኣብ ነብስኻ ዘለካ ርእሰ ተኣማንነት እዩ ደራኺ ማለት እዩ። እቲ ኩነታት ከ ወይ እቲ ኣብ ከባቢኻ ትሪኦ ዘለኻ ወይ ድማ ኩነታት ናይቲ ምሳኻ ዝኸይድ ዘሎ ኸ፣ ጥርጣረ ናቱ ኣስዒቡ ንመርመር ኢልካ ከም ትሓስብ ክገብረካ ኣይክእልን? እወ፣ ሕጂ እቲ ኩሉ ሓደ ኣይኮነን እንዲ፣ እቲ እንታይ ይበሃል፣ እቲ ረዳድኣ ናይቲ ሓደ ክጎድል፣ ናይቲ ሓደ እታ ክብል ይኽእል። ብዝኾነ ኮይኑ እቲ ተሰማዒ ይሰማዕ እቲ ከምኡ ዝብል ዘሎ ሰብ ግን ናይ ርእሰ ተኣማንነትን ናይ ኣኽብሮት ናይቲ ስድራን ወይ ከዓ ናይታ መጻምድትኻን ከም ምዃኑ ጥራሕ እስኻ ክበርህ ክኽእል ኣለዎ። ስለዚ እቲ ኣብ ነብስኻ ዘለካ ርእሰ ተኣማንነት እዩ ዓቢ ሓይሊ ወይ ዓቢ ደራኺ ማለት እዩ። እወ፣ እሱ እየ ድብል ኣነ ብወገነይ። ሰናይ፣ ሰናይ በያን። ኣዝየ ዘመስግነካ ደዊልካ ሓሳብካ ስለ ዝሃብካና የቐንየልና። መርሓባ። ሄሎ። ሄሎ፣ መርሓባ። ሄሎ። ድምፂ ሓፋሽ ኤርትራ መደብ ክትዕ ደዊልካ ኣለኻ፣ መን ክብል? ሄሎ፣ ከመይ ኣለኺ? ሰናይ፣ ከመይ ኣምሲኻ፣ መን ክብል? ታዲዮስ፣ ኣቦይ ቀሺ ታዲዮስ ይትባረኽ ይበሃል። ቀሺ ታዲዮስ? እወ። ሕራይ፣ እንታይ ሓሳብ ኣለወኩም ቀሺ? ከመይ ኣለኺ ፍረ ህይወት? ሰናይ፣ ሰናይ። ከመይ ኣሎ ኩሉ ጥዕና ሰላም ዘሎ? ኣምላኽ ይመስገን። ብወገንኩም ከመይ ኣሎ? እምበኣር ኣብቲ ዋና ነገርና ክንኣቱ። ሕራይ፣ ሰናይ። እንታይ ክብል ደልየ መስለኪ? ዝኾነ ይኹን ነገራት ኣብ ዓለም እንድሕር ተኣማምነት ዘይብልካ፣ ዋላ ንሓዳር ይኹን፣ ዋላ ንስራሕካ ይኹን፣ ኩሉ ብላሽ እዩ። እታ ቀዳመይቲ እምነት እያ። ሕራይ። ንሕና ኩሉ ግዜ ክትብገስ ከለኻ፣ ርእስኻ ተኣማሚንካ ክትከይድ ከለኻ፣ ዋላ ንክትሰርሕ እውን ክብረት እዩ ንዓኻ። ምኽንያቱ ኣነ ማንም ነገር መንቅብ ስለ ዘይብለይ፣ ብማንም ህዝቢ ብኩሉ ይኹን ነገር ብዝኸድክዮ የሳልጥ ስለ ዝኾነ፣ ቀንዲ ንወዲ ሰብ ድማ ተግባሩ ስለ ዝኾነ፣ እቲ ቀንዲ ተግባሩ ስለ ዝኾነ፣ ኩሉ ግዜ እቲ ተግባርካ ርእሰ ተኣማንነት እንድሕር ኣለካ፣ ኣብ ዝኸድካዮ ከይድካ ኣይትሓፍርን ኢኻ። እቲ ንሕና ዘሐጉሰና ድማ፣ ንሰብ ከመይ እዩ፣ ተኣማንነት ኣለዎ ድዩ፣ ወይ ሕማቕ ኣመል ኣለዎ ድዩ፣ ወይ ሕማቕ ባህሪ ኣለዎ ድዩ፣ ወይ ስርቂ ኣመል ኣለዎ ድዩ፣ ወይ ሓሶት ኣለዎ ድዩ ኢልና ኢና ንመርመር ኩሉ ግዜ ቅድሚ ስራሕ ምእታው ንዝኾነ ሰብ። ዋላ ኣብ ሓዳሩ ድማ ነታ በዓልቲ ቤቱ እታ ዘድልያ ነገር ኩሉ ተኣማሚኖም፣ እስኺ እንታይ ትገብሪ፣ ኣነ እንታይ ገብር እናልካ፣ በቃ ነዛ ነገር እዚኣ ከምዚኣ ጌርካ ሰማሚዕካ ደኣኒ ሓዳር ዝኸውን እምበር፣ ነቲ ሓደ እንድሕር ሰንኪሉ፣ ነቲ ሓደ እንድሕር ሰንኪሉ፣ ኩሉ ግዜ ኣነ ንዓኺ ክኣምነኪ ኣይክእልን እየ። እሱ ድማ እንድሕር ክኣምነኪ ዘይከኣለ ኮይኑሲ፣ ዋላ ንሓዳር ክትመርሕ ኣይትኽእልን ኢኻ። እቲ ዝዓበየ ግን ኣብ ሓዳር ይኹን ኣብ ስራሕ ይኹን ኣብ ዝኾነ ተግባርካ እንድሕር ተኣማንነት ኣለካ፣ ብዝኸድካዮ ነገር ብኹሉ ኢኻ ትመስገን። በቲ ብእግዚኣብሔር ትመስገን። በቲ ድማ ንውሉድ ውሉድካ፣ ኣታ ሰብ እዚ እሙን እንድዩ፣ እዚ ሰብ እዚ ብእግዚኣብሔር ፍቱ፣ ብሰብ ፍቱ፣ ጸላእና ምስ ኣመነ ኣይክሕድን እዩ እብሉኺ። ገሊኦም ግን ኣፋ መሳይ ልባ ምስ ወሳይ ዝበሃል ደርፊ ነይሩ ቅድሚ ሕጂ፣ ትዝክርዮ ተኾንኪ። ከምኡ ዝበሃል ነይሩ፣ እቲ ናትኩም ትሕዝዎ ኢኹም። ሓደ ሰብ ብኣፉ ሕራይ እናበለ ብልቡ ዝረግም እንድሕር ኮይኑስ እንታይ ይትርፉ? ሕጂ ኣብዚኣ ቀሺ እንታይ ሓሳብ ኣለሃና? እምነት ከም ዝበልካዮ ዓቢ ነገር እንድዩ። ንሓደ ሰብ ከኣ ስቕ ኢልካ ኣይትኣምኖን ኢኻ። ዘእምን ነገራት ክትርእየሉ ኣለካ። ሕጂ ካብ HIV ነጻ ምዃኑ እቲ ካልኣይካ እቲ ምሳኻ ዘሎ ንክትኣምኖ ወለንታዊ ምርመራ HIV ክትገብር ኣለካ ማለት እዩ። እወ፣ እሞ እታ ማለት ኣነ ክብለኪ ደሊ ፍረ ህይወት፣ እታ ክብለኪ ደሊ እንታይ ግዲ ይመስለካ? ኣነ ክብለኪ ደሊ፣ እዚ ሰብ እዚ እንድሕር ተኣማምነት ዘይብሉ ንምንታይ ነታ ጓል ሰብ ዝልክማ? ኣብኡ እኮ እቲ ዋና ነገር ዘሎ ሲ፣ ለኪመ ምጥፋእ ማለት ሲ እቲ ዝዓበየ ሓጢኣት እዩ። እወ፣ ሕጂ ይፈለጥካ ኣነ እንድሕር ከምዚ ኮይነ፣ ኣነ ብጉዶ ዘረባ ተሓባባ ዘይብሉ ርእሰ እምነት እንድሕር ዘይብልካ ንስኻ ኣብቲ ነገር ክትኣቱ ከለኻ ንርእስኻ ተለኪምካስ ንሰብ ትልክም ኣለኻ። ኣብ ምንቲ ምንታይ ከምኡ ግበር ግን? ልክዕ ባህ ይበሎ ኢልካ ሕጂ ን10 ሰብ ለኪምካ ጽቡቕ ድዩ? እሞ እዚ ኩሉ ሽሻይ ገለመለ ኣጥፊእካ ሕጂ ነታ ጓል ሰብቲ ሕጂ ብእምነት ዝኣክል ኢልካ ኣቲኻያ ከተብቅዕ ሲ፣ እንድሕር እስኻ ኣብቲ መርመራ ኣብቲ ቮለንተር ምስ መጸኻ እኮ ክግለጽ እዩ። ንግዜኡ ዳኒ ኢኻ ተታልል ዘለኻ እምበር፣ ርእሰ ኣምነት ንግዜኡ ተታልል ኢኻ። ንግዜኡ። ልክዕ ኣለኻ። ኣብቲ ዋና ነገር ተመጢኸ ግን፣ ኣብቲ ናይ ቮለንተር ናይ ኤድስ ኣብ መርመራ እውን እንተመፅኸ እኮ ክግለጽ እዩ። እወ። ተሓቢኡ ተርፍ ኣይኮነን። ግን እንታይ እየ ክብለክ ደልየ? ኣነ ተኣማሚነ ኣንቲ ቆልዓ፣ እወ። ንስኺ ብእምነት፣ ኣነ ብእምነት ተኣማሚንና፣ እዚ ናይ ቮለንተር ናይ ኤድስ መርመራ ጌርና፣ ጽቡቕ ሓዳር ክንገብር ተደሊኸ፣ ከምዚ ኢልካ ተኸትካሲ፣ እግዚኣብሔር ፈትዎ፣ ሰብ ፈትዎ ማለት እየ ኣነ። ሰናይ፣ ሓቅኻ። ኣዚና ኢና ነመስግነካ፣ ቀሺ ታዲዎስ፣ ደዊልኩም ሓሳብኩም ስለ ዝሃብኩምና ነመስግነኩም። ንኻልኦት ሰባት ዕድል ክህብ መታን ኣብዚ ክዛዝም ምሳኹም። በቃ፣ ቀኒየለይ፣ ቀኒየለይ። ብሩኽ ምሸት፣ ኣዚና ኢና ነመስግን። ዋ። ሰላም። መርሓብ፣ ቤተሰብ። መርሓባ፣ መን ክብል? ኣሪዙ። ኣቤት? ዘርኣይ። ዘርኣይ? እዙ፣ እዙ። ኣሎ። ሄሎ፣ መርሓባ። ሄሎ፣ ሰላም፣ ሰናይ፣ ከመይ ኣምሲኻ? መን ክብል? ሽመላ እበሃል። ኣቤት? ሽመዳ። ሽመላ? ሽኖዳ፣ ሽኖዳ። ሽነዳ፣ ሕራይ፣ ሽነዳ ከመይ ኣምሲኻ? እግዚኣብሔር ይመስገን፣ ከመይ ኣምሲኹም ንስኹም? ሰናይ፣ እንታይ ሓሳብ ኣለወካ? እዋ፣ ኣነ እንታይ ክብል ደልየ መሲልኪ፣ ሰማዕ እንደ ጸኒሐ። ሕራይ። እዋ፣ ማሲ ወለንታዊ መርመራ ንግበር ክትብል ከለኻስ፣ ከማንሲ ብዘይ ጥርጥር ከማንሲ፣ ሕራይ ተባሂልካ ከማን ከይዳ ኣለካ። ካብ ነብስኻ ስለጠርጠርካ ወይ ምምጻእካ ስለጠርጠርካ ደይኮነ፣ እዋ። ወላ ንሳ እስከ ደሓን ንኣብነት፣ ንሳ እስከ ነቲ መርመራ ንገር ወለንታዊ ኢላትካ፣ ንሳ ከማን ክትጠራጠር የብልካን። እዋ። ወይ ናይ ጥርጥር ገለ ምልክት ተደኣ ሪኢኻ፣ ክትቅጽል ከማን የብልካን ብሓንሳብ። ከምኡ እዩ ማለት። ሕጂ እቲ ኣብ ነብስኻ ዘለካ ርእሰ ተኣማንነት እዩ ዝድርኸካ ዘሎ ማለት ድዩ? እዋ፣ ንስኻስ ነብስኻ ኣይትኣምንን ኢኻ ማለት እዩ። ድሕር ዳ ገለ ጥርጥረ ጌርካ ኣብ ነብስኻ ማለት እዩ። እዋ፣ ሕጂ ብነብስኻ ጥራሕ ኣይኮንካን፣ ነቲ ካልኣይካ ክትጥርጥሮ ኣይትኽእልን? እዎ፣ ንዑኻ ክትጥርጥር ትኽእል ኢኻ፣ ደይ ክትጥርጥር ከኣ ትኽእል ኢኻ፣ ዋላ እዋ። ንውሕስነትካ ኢልካ ንነብስኻ፣ እዋ። ንመጻኢኻ ኢልካ። ኣሃ። ሕጂ እቲ ውሕስነት እቲ ውሕስነት ከረጋግጸልካ ዝኽእል ርእሰ ተኣማንነት ዝፈጥረልካ ዘሎ መርመራ HIV ኤድስ ክትገብር ከለኻ ሲ፣ እቲ ናትካ እዋ። ርእሰ ተኣማንነት ኣነ ውሑስ እየ፣ ኣነ ነብሰይ ይፈልጥ እየ፣ ሶ ኢልካ ኢኻ ትኣትዎ ዘለኻ ማለት እዩ። እዋ። ሕራይ፣ ኣዝየ ዘመስግነካ ሽነዳ ደዊልካ ምስታፍካ የቐንየልና። ኣረ። ሰላም። መርሓባ። ሰላም፣ ከመይ ተዋዕለ? መን ክብል? መዓሾ ፍስሃ። ሕራይ መዓሾ፣ እንታይ ሓሳብ ኣለወካ ኣብ ናይ ሎማዓንቲ ርእስና? ብጣዕሚ ጽቡቕ ኣርእስቲ ተላዒሉ ዘሎ፣ እንዳመስገንና ኢና። የቐንየልና። እወ፣ ሕጂ ኣብታ ናይ ወለንታዊ መርመራ እንድያ? እታ ወለንታ መርመራ ኣነ ብጣዕሚ ይድግፈ፣ ጽቡቕ። ህይወትካ ናጻ ንምግባር ምጽዓርሲ እቲ ኣዝዩ ኣገዳሲ ነገር እዩ። እሞ ኸኣ ምስዚ ሕጂ ሓቅኻ ኣለኻ። እወ፣ ብቐጻሊ እውን ወለንታዊ ምርመራ HIV ኤድስ ኣብ ዝኾነ ግዜ ክንገብር ከም ዘለና ብዙሕ ግዜ ብሰብ ሞያ ጥዕና ንንገር ኢና። ግን ሓንሳ ሓንሳ ወለንታዊ HIV ኤድስ ንግበር ኢልካ ክትዛረብ ከለኻሲ ኣብ ነብስኻ ዘለካ ርእሰ ተኣማንነት ድዩ ዓቢ ስለ ዝኾነ፣ ወይስ ኣብቲ ካልኣይካ ዘለካ ጥርጣረ እዩ ዝድርኸካ? ኣብ ከባቢናስ እንታይ ይመስል? እወ፣ ብጣዕሚ ጽቡቕ። ሕጂ ንቕድም ነፍስኻ፣ ከባቢኻ ወይ ነፍስኻ ምስ ኣጽረኻ ኢኻ ናብ ካልኣይካ ትሰጋገር። ሕጂ ነፍስኻ ትተኣማመን፣ ዋላ እውን መጻኢ መጻምድትኻ ተገማሚትካ እውን ትገብሮ ማለት እዩ። ስለዚ ኣብ ልዕሊ ካልኣይካ ጥርጣረ ጌርካ ወለንታዊ ምርመራ HIV ኤድስ ንግበር፣ ርጉእነት ክስምዐኒ ወይ ድማ እቲ ዝጥርጥሮ ዘለኹ ነገራት ከልግሰለይ ኢልካ እውን ነቲ ዓይነት መርመራ ክትገብሮ ትኽእል ኢኻ ማለት እዩ። እወ፣ ትገብሮ። ሕጂ ልዕሊ ኩሉ ጥዕና እንዲ። እወ። እቲ ጥዕና ሕጂ እንድሕር ደኣ ኢኻ ተሰማሚዕካ ተገርካ ብልክዕ፣ እወ። እወ፣ ሕጂ ሰብ ነፍስና ንጥርጥር እዩ። ክኸብድ ይኽእል እዩ ንግዚኡ። ግን ካብ ኩሉ ናጻ ንኹን ኢኻ ትብል ዘለኻ በቲ ሓደ ሸነኽካ። እወ። ተልዕሎ ኩሉ ኣብቲ ንስኻ እንድሕር ደኣ ኣቲኻዮ እኮ ኣቲኻዮ እንድሕር ግን ነቶም መጻኢ ወለዶ ዘለዉኻ ዓሻውልካ ንምድሓንሲ ጥቡቕ ምክትታል ክትገብር እየ ዝብል ብናሃተይ ርእይቶ። ማዕሾ፣ ጽቡቕ ርእይቶ እዩ። ደዊልካ ብምስታፍካ ኣዚና ኢና ነመስግነካ። ተስፋ ገብር ካልእ ግዜ እውን ደዊልካ ኣካል መደብና ክትከውን። ንሎሚ ምሸት ግን ኣዝየ የመስግነካ። የቐንየለይ ፍሬታ ሓፍተይ። ብሩኽ ምሸት። ሄሎ፣ መርሓባ። ሄሎ፣ ድምፂ ሓፋሽ። ድምፂ ሓፋሽ መደብ ክትዕ ደዊልካ ኣለኻ። መን ክብል? ሳልሕ ዑስማን እየ ዝበሃል፣ ካብ ከረን። ሕራይ ሳልሕ፣ እንታይ ሓሳብ ህልወካ ኣብ ናይ ሎማዓንቲ ርእስትና? እወ፣ እዚ ቅድም ኣብ ሓዳር ጥራይ ዘይኮነ እቲ ወለንታዊ መርመራ፣ እወ። ዋላ ንዕርክነት ክትገብር እውን ክትገብር ኣለካ እቲ መርመራ፣ ቅድም ቀዳድም ማለት። እዚ ጥርጣረ ንዓርክኻ ወይ ከዓ ነቲ መጻምድትኻ ዘይኮነ፣ እወ። እዚ ከምቲ ልሙድ ክትወስዶ መርመራ ክትገብር ክትክእል ኣለካ ዝብል ሓሳብ ኣለና። ከምዚ እየ ዝብል። የቐንየልና። ስለዚ ብምንታይ ሕጂ እቲ ኣብ ነብስኻ ዘለካ ርእሰ ተኣማንነት ድዩ ወይስ እቲ ምሳኻ ዘሎ ሰብ ካብኡ ገለ ደስ ዘይበለካ ጥርጣረ ኣልዩ፣ ነቲ ጥርጣረኻ ንምልጋስ ወይ ከዓ ሙሉእ ውሕስነት ወይ ርግኣት ንኽፈጥረልካ? እወ፣ ልክዕ እቲ ነብስኻ ንስኻ እንዲኻ ትኣምና፣ እወ። ንስኻ ኢኻ ትፈልጣ ማለት እዩ። ግድን እቲ ዓርክኻ ግን ክትፈልጦ እንተ ደኣ ደሊኻ፣ እወ። መርመራ ክትገብር ክትክእል ኣለካ። ስለዚ ነቲ ዘለካ ጥርጣረ ንኸተልግስ ወይ ውሕስነት ንኽስምዐካሲ ብጥርጣረ እተበገሰ ወለንታዊ መርመራ HIV ኤድስ ምግባር እውን ሰናይ ነገር እዩ ማለት እዩ። ኦኬ፣ ልክዕ ከምኣ እያ ማለት። ሕራይ ሳልሕ፣ ኣዝየ ዘመስግነካ ደዊልካ ብምስታፍካ፣ የቐንየልና። ክቕጽል ኣለዎ እዚ መደብ እዚ፣ ክቕጽል ኣለዎ፣ ኩሉ ሰብ ክፈልጦ ማለት። ንሕና ከዓ ተሳትፎኹም ክቕጽል ንላቦ። ተመላሊእካ። ሕራይ፣ ኣዝየ ዘመስግነካ ሳልሕ፣ የቐንየልና። ሄሎ፣ መርሓባ። ሄሎ፣ ፕሮይኒ። መርሓባ፣ ከመይ ተዋዕለ፣ መን ክብል? ሰላም፣ ሰላም፣ ዓንደ ብርሃን እየ ካብ ባረንቱ። ከመይ ውዒልካ ዓንደ ብርሃን? ሰላም፣ ሰላም። ሕራይ፣ ኣብ ናይ ሎማዓንቲ ርእስትና እንታይ ሓሳብ ህልወካ? ሓሳብ ናተይ እንታይ መስለኪ ፕሮይኒ? እታ ነብሰ ምትእምማን ኣብ ነብስኻ ትገብሮ ሓንቲ ግዜ ቃል ኪዳን ክትኣስር ከለኻ ቴስት ጌርካ መርመራ ወዲካ ምስ ኣተኻ፣ እወ። ሰምዕኒ ኣለኺ? እወ፣ እወ። ደጊም ሓደ ኢኹም፣ ክልተ ኣይኮንኩምን ክበሃል ከሎ ብኹሉ ሓደ ኢኹም። በተሓሳስባ ምናልባት ሓደ ደይክትኸውን ትኽእል ኢኻ። ብዕላማ ግን ሓደ ኮይንካ ኣለኻ ምስታ ብጸይትካ ወይ ምስቲ ብጻይካ። ስለዚ እቲ ትገብሮ ወለንታዊ መርመራ ንመርመር ክትብላ ከለኻ ክብረት ንስድራ ቤት፣ ክብረት ንበዓልቲ ቤትካ፣ ክብረት ነቶም ትሃንጾም ዘለኻ፣ ነታ ትምስርታ ዘለኻ ስድራ ደኣ እምበር ንበዓልቲ ቤትካ ስለ ዝጠርጠርካያ ኣይኮንካን። ከምኡ ዝብል ኣረኣእያ ተሊካ እሞ ኣብ ነፍሲ ወከፍ 3 ወርሒ 4 ወርሒ ንመርመር እንዳበልካ ሕጦቕ ከተብላ ኢኻ ማለት እዩ። ወይ ንሳ እውን ከምኡ ክትብለካ እያ። ስለዚ እታ ትገብራ መርመራ ኮንፊደንስ ናትካ ነብሰ ምትእምማን ስለ ዘለካ ኮን ደኾን ሰብ ኢኻ። ምናልባት ወታደር ክትኮን ትኽእል፣ ብኻልእ መንገዲ ኣርሒቕካ ካብ ናትካ ፋሚሊ ተፈሊኻ ክትጸንሕ ትኽእል ኢኻ። ስለዚ ሰብ ኢኻ። ሰብ ክሳብ ዝኾንካ ኣብታ ዝመጻእካላ ግዜ ከምዚ ንግበር ማለት ንዓ ጠርጢርካ ኣይኮንካን። ምናልባት ሕጉስ ህይወት ንኸትሐልፍ ደኣ እምበር ሓንቲ ግዜ ኣሚንካ ምስ ኣተኻ እምነት እዩ። እምነት ተደልዩ እሞ ኩሉ ፍሩስ እዩ። ከምኡ ዝብል ኣተሓሳስባ ኪኖ ቃል ኣለኒ ኪዳን ኣብ ዝኣሰርካሉ ኩነት ከ፣ ሕጂ ከም ዝበልናዮ፣ ኣብ ቃል ኪዳን ኣብ ሓዳር ጥራሕ ዘይከነ፣ ዋላ ኣብ ዕርክነት፣ ዋላ ኪኖ ቃል ኪዳን ኣብ ዝግበር ዝምድናታት ከ? ኩላ ነፍስኻ ምእማን ጥራሓ። ኣነ ዝጥርጥሮ ሰብ ኣቐዲመ ፈትሸ ክቐርቦ ዘለኒ፣ ወይ ንሳ እውን ክትቀርበኒ ዘለዋ ኣካይዳይ ኩለንትናይ ሪኣ እምበር፣ ብዓይኒ ጥርጣረ ትርእየኒ እንተኾይና፣ ክትቅጽል እውን ኣይትኽእልን ኢኻ። በርከ ኣተሓሳስባኻን ኣካይዳኻን በበይኑ እንተኾይኑ፣ ዝጠምረካ ነገር የለን። ስለዚ ንኹሉ ትቐርቦ ብምትእምማን እዩ። እምነት ተልዲካ ኸኣ፣ ወላ ሓንቲ ጸገም የለን እንተበልካዮ፣ ንዓኣ ጠርጢርካ ኣይኮንካን። ምናልባት ናታ ርድኢት ክፈላለ ክእል ካብቲ ናትካ፣ ስለ ዝጠርጠረኒ ክትብል ትኽእል። ግን ከምኡ ኣይኮነን። ኣሚንካ ኢኻ፣ ቀሪብካ ኢኻ ሓደ ግዜ ወይ ቀሪባትካ እያ ንሳ። እወ። ሕጂ ኣነ ኣብ ነብስኻ ኮንፊደንስ ዘለካ ምትእምማን እንተ ደኣ ልዑል ኮይኑ፣ በይንኻ እውን ከይድካ ክትምርመር ትኽእል ኢኻ፣ ምቸ? ትምርመር ኢኻ። እወ። እዚ ግን ናይ ፈራሓት እዩ ዝነግረክ። ኖ፣ ኖ፣ ኣብ ነብስኻ ትኣምን እንተ ኾይንካሲ ዘፍርሕ የብልካን። ምኽንያቱ፣ ክሳብ ተኣሚንካሉ ዘለኻ ኣነሲ ኣካይዳይ፣ ኣተሓሳስባይ ወይ ነገራተይ ካብዚ ሕማም እዚ ነጻ እየ ኢልካ ኣሚንካ እንተ ደኣ ትብገስ ተሊኻሲ፣ ንምንታይ እውን ንመርመር ትብል? ባዕልኻ ተመርሚርካ ክትመጽእ ትኽእል ኢኻ። ሕጂ ጥርጣረኻ ከበግሰካ ኣይክእልን። ካብ ምስ ጥርጣረኻ ትነብር፣ ካብ ዘይርጉጽ ሓሳባት ሒዝካ ኣብ ርእስኻ ብዝተፈላለየ መንገዲ ዝሃነጽካዮ ሓሳባት ካብ ዕንክሊል ዝብላ ኣብ ርእስኻስ ተመርሚርካ ናብቲ ዝነበርካዮ ናይ እምነት ናይ ውሕስነት ክትከይድ ከ? ኣነ ከምኡ ዝብል ርእይቶ በምንም ተኣምር ኣይኣምነን። ሓንቲ ግዜ ብጸይተይ እንድሕር ኣሚነ ወዲየ ኣለኹ። ኣብ ከማ ዕላማ እየ ዝበግስ ኣነ ክነግረኪ። ሰናይ። ሕራይ፣ ሕራይ። ሕራይ ዓንደ ብርሃን፣ ደው ኢልካ ስለ ተሳተፍካ ኣዝየ እየ ዘመስግነካ። የቐንየልና። መርሓባ። ሕራይ። መደብ ክትዕ ምክትታል ኢና ንርከብ ዘለና ክቡራት ሰማዕትና፣ ዝተመደበልና ግዜ ኣብ ምእካል ስለ ዝኾነ ናይ መወዳእታ ሓንቲ ጻውዒት ቴሌፎናት ተቐቢልና መደብና ክንዛዝሞ ኢና። ቴሌፎን ኣለን ጽንዓት? ሕራይ፣ ሄሎ። ሄሎ። መርሓባ፣ መን ክብል? ኣይዋ፣ ቴድሮስ እበሃል፣ ከመይ ተምሲ? ሰናይ፣ ቴድሮስ፣ እንቋዕ ከይረኸብካና መደብ ናይ ዓጸና። ዕድለኛ። ሰናይ፣ ዕድለኛ ሰናይ፣ ንሕና እውን ዕድለኛ ኢና ንዓኻ ብምርካብና። እንታይ ሓሳብ ህልወካ ቴዲ? ኣነ እንታይ ሓሳብ መስለኪ? መብዛሕትኡ ግዜ ኣብተን ኣሕዋትና ድምርኮስ እንድዩ። ሕራይ። ሓቀይ? ኣብ ኣሕዋትና። ሃሎ? ንሰምዐካ ኣለና ቴድሮስ። ሕጂ ኣብ ኣሕዋትና ክብል ከለኹ ኣበሃላይ ሓደ እዚ ንሓደ ተፍቅሮ እሞ ክትምኖ ትኽእል፣ ከይትምኖ ትኽእል፣ እዚ ክትሓስበሉ ክትኽእል ኣለዎ። ሓደ ኸዓ እዚ ደምፅኦ ኸዓ መስፍናዊ ጠባይ ኮይኑ ይስምዓኒ። ከመይ? መስፍናዊ ጠባይ እንታይ ደኣ? ምኽንያቱ ምምላኽ፣ እዚ ኩሉ ንሰን ድሕሪ ጓል ኣንስቲ ምስ ወዲ ተባዕታይ ኮይነን ትመጻጻ ናይ ህዝባዊ ግንባር፣ ነዛ ኣሚነን ከኣ ንሰን ከኣኒ ሕማቕ ኣብ ዝስምዐን ከኣ ክምክታ ክኽእላ ኣለወን። ሕራይ። እዚኣ ቀንዲ እምነተይ፣ እዚኣ ንፉዓት እየን ኣብ ኩሉ። ልዕሊአን ዝዋጋእ የለን፣ ልዕሊአን ዝሃንጽ የለን። ሕጂ ነዚኣ ምጥማት ዝያዳ ሓይሽ። እቲ ሕማም ንዝሓመሙ ምጽንናዕ ልዕሊ ኩሉ ትምህርቲ ክኸውን ከኣ ተስፋ እገብር። ሕራይ ቴድሮስ፣ ኣዚና ኢና ነመስግነካ፣ ደዊልካ ሓሳብካ ስለ ዝሃብካና የቐንየልና። ቻው፣ ቻው ፍረ። ሕራይ። ክቡራትን ክቡራን ሰማዕትና፣ ትሕዝቶ መደብ ክትዕ ኣብዚ ዛዚምና ኣለና። ንስለ ምክትታልኩም፣ ከምኡ እውን ነቶም ደዊልኩም ኣካል ትሕዝቶ መደብና ኮይንኩም ዘምሰኹም፣ ሃብቶም፣ ኣበባ፣ ወዲ ዓብደላ፣ በያን፣ ቀሺ ታዲዎስ፣ ሽነዳ፣ መዓሾ፣ ሳልሕ፣ ዓንደብርሃን፣ ከምኡ እውን ቴድሮስ ኣዚና ኢና ነመስግነኩም። ብወገነይ ልዋም ምሸት እምነ።